ኣብኡ ዝያዳ ደሊኻ። ሓይሊ መንእሰይ መጺኻ ዶ? መጺኻ ዶ ክቡር ጋሻን? ኣለኹ ዶ? እዋ፣ ዓቕሚ ኣሎ። ካብ ቀደም ንላዕሊ ዓቕሚ ኣሎ። መጺኻ? ሕጂ ደሓን ኣላ? ቤላ፣ ቤላ። ኣነ ደኣ ወሊዐልኩም እታ ታንኪ መስለኒ ከይደ ከዕርፍ ኢለሲ፣ ኣውፅያትኒ ጸኒሓ ኮምፒውተር። ኣነ ኦኬ፣ ተኽሉ መሓሪ ተኣሽሙ ኮይኑካ እውን እዩ ሓጊዝካ። ኣነ ከዓ ኣጋጣሚ እታ ናቱ ታንኪ ከተስኣ ከይዱ ነይሩ። ናተይ ታንኪ ዓኪሳ ማለት እዩ። ኣተስእዋ ምስኪናይ ለይቲ ምድሪ እንታይ ክገብር? ና፣ ና፣ እዚ ሕቶ እዚ ንሓተና ንሕና ንኺድ፣ ንኺድ፣ ሓባር። ታንኪ ዩ። እዛ ሕቶ እዚኣ ቀላል እያ። ኣብዚ እዋን እዚ ህዝባዊ ግንባር ገለ ዝበሃል የለን እያ። መሳፍንቲ ናይ ቴምቤን እዮም ዘለዉ። መሳፍንቲ ናይ ሓጎስ ምራጭ ሰራዊቱ ሓቢሩ ኣሎ። That's all። ነዚኦም ከዓ ሕጂ ሓደ ብሓደ ከነካርዮም ኢና፣ ፈሊጥናዮም ኣለና። እንዳ ኣቦና ምራጭ፣ እንዳ ኣቦና ህዝባዊ ግንባር ተሓቢኦም፣ ኣብቲ ተሓቢኦም ዝመፁ እዮም። ናይ ሎሚ ምስጢር እያ። ፅባሕ ዝያዳ ክንገብራ ኢና። ሎሚ ዝወፀት ምስጢር እያ እዚኣ። ብጣዕሚ፣ ብጣዕሚ ካልእ ግዜ ክንቅፅላ ኢና። ናብ ጋሻና ክንከይድ። ንኺድ ጥራይ፣ ንኺድ ሕራይ፣ ናባኻ መድረኽ ክቡር። ሓድነትና። ክቡር ጋሻና ዓሪፉ ክኸውን ተስፋ እገብር። ክቡር ጋሻና እውን፣ ነዊሕ ሒዝናዮ ስለ ዝጸናሕና፣ I hope፣ ዓሪፉ ኮይኑ ናብ መደብና ክንቅጽል ንኽእል ኢና። ክቡር ጋሻና ኣቶ ዑቕባዝጊ ድቡስ ክንቅጽል ንኽእል እንተኾይና ክንቅጽል ንኽእል ኢና። ወይ ሰብ ሒዝካያ ኣለኻ፣ በዓልካ ሒዝካያ ኣለኻ ማይክ። ፈሊጥካ ኣለኻ ወይ ሰብ ማይክ ሒዝካያ ከም ዘለኻ ኣብኡ ከለኻ ሕቶኻ ከተቕርብ? ያ፣ ኣነ እየ ነይረ እሞ ሒዝካያ ኣለኻ፣ ሕጂ ከማን፣ ሕጂ ከማን ሒዝካያ ስለ ዘለኻ ኣብኣ ከለኻ ሕቶኻ ኣቕርብ። ባቤል፣ ኦኬ። ኣሎ ድዩ? መጺኡ ድዩ? መጺኡ ኣሎ ድዩ ጋሻና? እወ፣ እወ፣ መጺኡ ኣሎ። ምልክት እንደ ሓቲተ፣ ምልክት ስለ ዝሃበኒ የፍቅደ። ያ፣ ወል፣ ካብ ዓንቶይ ይከታተሎ ነይረ እቲ ዝቦ ዝነበረ መግለጺ። ነዚ ህዝቢ፣ ብመደብ እዩ ከጽንቶ፣ ዝገብሮ ዘሎ ኢሳያስ ማለት እዩ። ካብ መጀመርታ ይገልጾ ነይሩ ብምሉኡ። ናይ ብሓቂ ሓቂ እዩ። ግን እዚ ሕጅስ ኢሳያስ ጥራሕ ኣይኮነን፣ እሱ ደኣ ከም መራሒ ይኹን ደኣ እምበር፣ እቶም ካልኦት ምስኡ ዝስዕብዎ እውን ኣለዉ። ሕጂ እቲ ሕቶ ናተይ፣ እቶም ካልኦት ዝስዕብዎ ዘለዉ ኸ ርድኢት ልክዕ ከም ናይ ኢሳያስ ከም ዘለዎም ድዩ? ነቲ ህዝቢ ክጠፍእ ከም ዘለዎ ድዮም ዝገብሩ ዘለዉስ ወይ ከዓስ፣ ትእዛዝ ተቐቢሎም ጥራሕ እዮም ዝገብሩ ዘለዉ? እታ ካልኣይቲ ሕቶ ኸዓ፣ ብምሉአን እዘን ናይ ውድባት ዘለዋ መንእሰይ ደይ፣ ስዕቦም ዘሎስ፣ እዚ ናይ ዕድመ ጋብ ዶ ይመስለካ? ምኽንያቱ ኣብቲ ሰውራ ከሎ ግዜ እቶም መራሕቲ መናእሰይ እዮም ነይሮም፣ እቶም ሰራዊት ከዓ መናእሰይ እዮም። ብኡ ከዓ ተዓዊቶም፣ ምኽንያቱ እቲ ናይ ምርድዳእስ ጋብ ኣይነበሮም። ሕጂ ዘለዉ እቶም ናይ መብዛሕትኦም ናይ ውድባት ግን ናይ ቀደም ነበሩ ተጋደልቲ እዮም እሞ፣ ነዞም ከመይ ገይሮም ኢኹም ከተረድዎም ትኽእሉ ወይ ከዓስ ጸገም ዘሎ፣ ኣብዚ ናይ ዕድመ ጋባት፣ ክብል፣ ክሓተካ ኢለ ክቡር ሓው። And then, thank you. ሃሎ፣ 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 ሃሎ። ሰላም፣ ተመሊሰ ኣለኹ። የቐንየለይ ነቲ ሕቶ። ብርግጽ ዝበልካዮ፣ ኢሳያስ ሓደ ሰብ እዩ። ኣብ ኩሉ ክበጽሕ ኣይክእልን እዩ። ግን ከኣ ልኡኻት ኣለዉ፣ ምስኡ ዝሰርሑ ኣለዉ። ኩሉ ግዜ፣ ከም መራሒ ስለ ዝኾነ እዩ ንሱ ዝለዓል እምበር፣ ሓደ ውልቁ፣ ኩሉ ነገር ክበጽሖ ኣይክእልን እዩ። ምስኡ ዝተሓባበር ኣሎ ማለት እዩ። እቶም ዝተሓባበሩ ኸ፣ ከም ናቱ ዕላማ ስለ ዘለዎም ድዩ እያ ትብል ሕቶ እሞ፣ መጀመርያ፣ ንሱ፣ ነቲ ኩነታት እዩ ተበሊጹሉ። ኣብ ግዜ ቃልሲ ከለኻ፣ ነቲ ተጋዳላይ ስቕ ኢሉ ህዝቢ፣ ብእኩቡ ኣይኮነን፣ እንታይ ደኣ፣ ናይ ሚሊታሪ ትሬኒንግ ወሲዱ ግበር ኣይትግበር እንታይ ምዃኑ ፈሊጡ፣ ብኡ ጥራሕ ክኸይድ ከም ዘለዎ እዩ ዝፈልጥ። ድሕሪ ግዜ ኸኣ፣ ኦኬ፣ ሎሚ ገዲፈየ እሞ ሎሚ ተቐይረ ኣለኹ ክትብል ኣይትኽእልን ኢኻ። ምኽንያቱ ከም ባህሊ ክተሓዝ ይኽእል እዩ። ንሳቶም ዝተምሃርዎ ካብ መንእሰይ ዕድመ ጀሚሮም ክሳብ ዝዓብዩ ብግበር ኣይትግበር እዩ እቲ ጉዳይ ማዕቢሉ ብኡ እዩ ከይዱ። ከምኡ እዮም ለሚዶም እምበር ብርግፅ እቲ ህዝቢ ክጠፍእ ኣለዎ ኢሎም ገለገለ ዝሰማምዕዎ ክህልዉ ይኽእሉ እዮም። ገለገለ ግን በታ ግበር ኣይትግበር እንዳበሉ ይኸዱ። ንኣብነት ሓደ ነገር ሕማቕ ነገር ከጓንፍ ከሎ ክሕግዙኻ ስለ ዘይክእሉ ተመሊሶም ምሳኻ ይኹርዩ። ንምንታይ ከምኡ ትገብር ገለ መለ ገለ ክብሉ ከለዉ ኣነ ኣይክእልን እየ እዚ ክገብር ካብ ዓቕመይ ንላዕሊ ማለት እዩ እቲ ዘረባ። እስኪ እዛ ዘረባ እዚኣ ዝፅሕፋ ዘሎ ሰብ ብላክ ቦክስ ዝብል ዘሎ ሲ እንተትፈልጡለይ ፅቡቕ ነይሩ። ወፅቡቕ ገይረ እውን ክገልፀሉ ይደሊ እየ ነዚ ብላክ ቦክስ። መን እየ ኣነ ፅቡቕ ገይረ ክገልፀሉ ይኽእል እየ። ደሓር ብፍላይ መንነቱ እንድሕሪ ተፈሊጡ ኣብ ሓደጋ ክወድቕ ምዃኑ እየ ዝፈልጥ። እዚ ዘረባ እዚ ካብ ገለ ሰባት ዝነቐለ ምዃኑ ይፈልጥ እየ። እዛ ኒክኔም ተዳጋጊማ እንድያ ትመፅእ ዘላ፣ ወፂኣ ካልእ ኒክኔም ሒዛ። ስምዓኒ ክነግረካ እየ። ካበይ ከም ዝተበገሰት፣ ካበይ ከም ዝተበገሰት። የእትዋ እሞ ኣድሚናት ኣብዛ ሲስተም እሞ እትዋ ነዚኣ ኒክኔም ደሓር ክስታ ክንገብር ኢና ኣብታ ሲስተም። ምኽንያቱ ሰለስተ ቀያየረ ዝመፅእ ዘሎ ፅሒፉ እዩ ዝሃድም ዘሎ በዓል ሳርያ። ምኽንያቱ እንተ ገሊፀያ ዝኾነ ቦታ ንሱ ዘይፈልጦ ነገር ኣብ ሽግር ክኣቱ ይኽእል እዩ። ኣነ ሽመይ እዚ ገዛ ክፈልጦ ዘለዎ ዕቑባዝጊ ድቡስ ዘርሓንስ ይበሃል። ዘርሓንስ ኣቦኡ ኸዓ ማሞ ይበሃል። ማሞ ከም ሳጓ እዩ፣ ተስፋዝጊ እዩ ዝበሃል። እታ ማሞ እትብል ዘረባ ኣምሓራይ ንምግላጽ ኢሎም ዘምጽዋ ዘረባ ምዃና ተረዲኣትኒ ኣላ። There is nothing wrong ኣነ ኣምሓራይ ምዃን። ምኽንያቱ ኣምሓራይ እውን እንተኾነ ሰብ ከም ሰብ እዩ። እዛ ዘረባ እዚኣ ካበይ ከም ዝተበገሰት ጽቡቕ ገይረ ይፈልጣ እየ። ብሰንኪ እዛ ዘረባ እዚኣ ብዙሓት ሰባት እውን እዚ ጉዳይ እዚ ዝትንክፎም ሰባት ኣብ ዝኾነ ቦታ ኣብ ኤውሮጳ ድዩ ኣሜሪካ ስለ ዘጋጥሙኒ ኣነ እዚ ንዓይ ዝምልከት እዩ ኣይምልከተኩምን ኢለ ጠጠው ዘበልኩም ሰባት ኣለዉ። ድሕሪ ሕጂ ኣብ ኤርትራ ኸዓ ማሞ ዝበሃል ሽም ሰሚዕና ኣይንፈልጥን ዝበሃል እንተሎ ኮይኑ ሕጂ ይዛረብ። ብመሰረቱ ነቲ ናይ ኣባሓጎይ ኣቦኡ ከም ሳጓ ኢሎም ዘቕረብዋ እያ እምበር ከምኡ ኣይኮነን። So what እንተኾነ ኸ? ወላ ሓንቲ ኣነ ጸገም የብለይን። ግን እዚ ዘረባ እዚ ደጋጊምካ ምምጽኡ ናይ ንሰብ ሕማቕ ነገር ረኺበሉ እሞ ተስፋ ንኸቑርጾ ኢልካ ዝግበር ናይ ህግደፍ ምንቅስቓስ ምዃኑ እየ ዝርዳእኒ። ስለዚ ደጋጊሙ ሰብ እዚ ይመጽእ ስለ ዘሎ ሰብኣይ ከምቲ ናይ ዓድና ኣዘራርባ ማለት እዩ ወይ ከዓ ምልእቲ ሰበይቲ እንተኾይና ኣብ ክትዕ ይቕረብ። ኣነ መን እየ ክፈልጥ ቅድሚ ሕጂ ከምኡ ዓይነት ዘረባ ተዛሪቦም ኣብ ዘየእትዎም ከም ዝኣተዉ እፈልጥ እየ። ናይ መንነት ጸገም ንፈጥረሉ ኣብነት የብልናን። ሰብ ኩሉ ነናቱ መንነት ኣለዎ። ኩሉ ኸዓ ክቡር እዩ። ካበይ ይምጻእ ብዘየገድስ፣ እንታይ መልክዑ ብዘየገድስ። እዚ ግን ኣብ ኤርትራ ሰፊሩ ዘሎ ሕማም ስለ ዝኾነ ንብዙሓት ኤርትራውያን እውን ብተመሳሳሊ ኣለዉ። ረዮ ሕጂ ኸዓ እዚ ሚስተር ኦጊ ኢሉ please don't feel inferior ዝብል ከዓ እናልካብቲ። እዚ ብጣዕሚ ነዚ ሩም ሕማቕ ሽም እዩ ዝህቦ። ከምዚ ዓይነት ውልቀ ሰባት ከምዚ ዓይነት ኣተሓሳስባ ዘለዎም ናይ ብሓቂ ሕማም ከም ዘለና እዩ ዝርዳእኒ ዘሎ። ብዝኾነ ኣብታ ደሓን ባን ንገብሮም እንዲና ንሕና ንዖም። ሕራይ፣ ኦኬ። ሕራይ፣ ሕጂ ኖ፣ እዚኦም፣ by the way፣ እዚኦም ካብ ህግደፍ ኣትዮም ኣብ ባን ሊስት ክልቲኦም። ኦኬ፣ ኦኬ። ታንክ ዩ። ስለዚ ከምታ ዝሓተትካኒ ክምልስ፣ ብትእዛዝ ግበር ኣይትግበር ስለ ዝመፁ፣ መብዛሕትኡ ግዜ እቶም መብዛሕትኦም ደም እንዳጠዓሞም እውን ክኸውን ይኽእል እዩ። ስለዚ ኩሎም ህዝቢ ኤርትራ ንክጠፍእ ኢሎም ዝኸዱ እዮም ክብል ኣይክእልን እየ። ኣነ ኢሳያስን ምስኡ ጠቢቖም ዝኸዱ ግን እንታይ ምዃና እያ እታ ምኽንያት ምፍላጥ ስኢነያ እምበር፣ ቂምታ ኣለዎም ኣብ ልዕሊ እዚ ህዝቢ እዚ። ቂምታ ዘለዎ ጥራሕ እዩ ከምዚ ዝገብር። ቂምታ ዝሓዘ ሰብ ጥራሕ እዩ ስሩ መሰረቱ ክጠፍእ ህዝቢ እንዳጠፍአ ከሎ ስቕ ኢሉ ዝርኢ፣ ፍታሕ ዘይገብር ቂምታ ዘለዎ ጥራሕ እዩ። ካልኣይቲ እታ መንእሰይ ዘይጽንበሮ ትብል ኣዘራርባ፣ ኣነ ብሸነኸይ ክዛረብ እንተኾይነ፣ ኣነ ዘለኽዎ ድዩ ወላ ምሳይ ልፍንቲ ዝገብሩ መንእሰያት ዘለውዎ ውድብ ምዃኑ እየ ዝፈልጥ። ኩሎ ሓዋዊሱ ዝኸይድ እዩ። ዝኣረገ ሰብ ብረት ዝሓዘ የብልናን። ግን እቲ ብሓፈሽኡ መንእሰይ ንምንታይ ኣብኡ ዘይሳተፍ ንዝብል እቲ ባክግራውንድ ጽቡቕ ጌርና እንተሓዝናዮ ጽቡቕ እዩ። እንታይ ክነልዕል ኣነ ዝፈቱ፣ ኣብ ኤርትራ እቲ መንእሰይ ተዛሪቡ፣ ተመያይጡ፣ እዛ ዓድና ጸገም ኣጓኒፍዋ ኣሎ፣ እንታይ ንግበር፣ እንታይ መፍትሒ ክግበር ይከኣል ኢሎም ንኽዘራረቡ ከማን ዕድል የብሎምን። ከምኡ ስለ ዝኾኑ ሓሳቦም ነፍሲ ወከፍ ኣብቶም ሒዞሞ፣ ግን ከኣ እቲ ዘለዎም ኦረንቴሽን፣ ህግደፍ ዝህቦ ኦረንቴሽን ስለ ዝኾነ ንሰን ሒዞም እዮም ዝወፁ ማለት እዩ። ስለዚ እቲ ንሕና ኣብ ደንበ ተቃውሞ ወይ ኣብ ደገ ዘሎ እቲ ኦረንቴሽን ንሳቶም ዝወሰድዎ ብርግፅ፣ እቲ ኦረንቴሽን እቲ ለውጢ ዝደልዮ ከምህሮም ኣለዎ። ማለት ንሕና እውን ፓርት ናቱ ኢና። ነዚ ጉዳይ እዚ ክልወጠሉ ዝኽእል ጌርካ ትሬኒንግ ምሃብ ጽቡቕ። ግን ከኣ ኣይንረስዕ፣ እዚ መንእሰይ እዚ ዝኩሉ ጉዕዞ ክኸይድ ከሎ፣ ብዙሕ ናይ ዲፕሬሽን ክፈጥር ዝኽእል ዝሓለፈ መንእሰይ ብዙሕ ከም ዘሎ እዚ እውን ኣብ ግምት ንውሰዶ ማለት እየ። ስለዚ ከምቲ ዝድለ ደኣ ኣይኮነን እምበር ኣለውና፣ ግን ከኣ ኣለውና ኢልካ፣ ንሳቶም እኹላት እዮም ኢልካ ትኾርዓሉ ኣይኮነን። እንታይ ደኣ ጌና ክንሰርሕ ከም ዘለና ወይ ክበራበር ከም ዘለዎ ሞራሉ ሓፍ ኢሉሲ ንቃልሲ ድሉው ክኸውን ኣለዎ። ምሰናይ ውድብ ይኸውን እንታይ ይኸውን ኣይኮነን ዘገድስ። እንታይ ደኣ ነቲ ዝኸይድ ዘሎ ቃልሲ ንቕድሚት ክደፍእ ክሕግዝ ሓደ ውልቀ ሰብ ሞራሉ እንታይ ሽሙ ክትብሎ ኣለካ። ኣንተበይ ጠቒሰ ነይረ። ክኣትዉ ከለዉ ሕጂ እዚ ዶብ ምስ ተኸፍተ በቃ ሰብኣውነቶም ተሓዲጎም ከም ዝወፁ ዓይነት እዮም ዝመፁ። ደሓር ከኣ እንታይ ይገብሩ? ኦኬ፣ ክትዕጾ እያ፣ እዛ ዶብ ክትዕጾ እያ ተባሂሉ ወረ ይንዛሕ እሞ ኣብ ውሽጢ እዚ ወረ ግልብጥ እዩ ዝወፅእ እቲ መንእሰይ። እዚ ኢንቴንሽናሊ ኣብ ልዕሊ እቲ መንእሰይ ቴሮር ዝፍጠር ዘሎ እዩ። ቀደም ዶብ ክሰግር ከሎ ብተመልከተለይ ክቐትሎም ኢሉ ዝፍትን ዝነበረ እዩ ነይሩ። ሎሚ ግን ቁሩብ ካብኡ ሕሽ ኢሉ ኣሎ። ስለዚ እቲ መንእሰይ እውን ብብዙሕ ትራውማ ስለ ዝሓልፍ ዘሎ፣ እዚኣ እውን እንተረኣናሉ፣ ኣብ ግምት ተወሰድናያ ጽቡቕ እዩ። ስለዚ እቲ ምትእኽኻብና፣ ኣብ ሓደ ምዃንና፣ ናይ ሽግር እዚ ፈሊጥና፣ ሓደ ዓይነት ትምህርቲ፣ ሓደ ዓይነት ኦሪንቴሽን ናበይ ገጾም ክኸዱ ከም ዘለዎም፣ እቲ ዝተዋህቦም ኦሪንቴሽን ዘይኮነስ፣ ናይ ህዝቢ ንክኾኑ ዝግበር ኦሪንቴሽን እንተተዋህበ ጽቡቕ እዩ ዝብል ሓሳብ ኣለኒ። ማይክሮፎን ነጻ። ኦኬ፣ ኦኬ፣ ክንቅጽል ኢና፣ ክንቅጽል ኢና፣ ክቡር ጋሻና። ኣይ ቲንክ ፍትሒ፣ ፍቕሪ ሃገር ኣለኻ ዶ? ፍቕሪ ሃገር፣ ፍቕሪ ሃገር፣ ፍቕሪ ሃገር ኣለኻ ዶ? ኣብ ካልእ ዓዲ ተኣሊኻ ከይትህሉ። ፍቕሪ ሃገር፣ ናይ መጠረሽታ ሕቶ እየ ክበካ ደልየ ነይረ። ፍቕሪ ሃገር ኣለኻ ተኾንካ፣ ናብ ርእይቶን ለበዋን ክንሰግር። 3 ሰዓት ቆጺሩ ኣሎ ጋሻና። ፍቕሪ ሃገር ኣለኻ ትኾንካ ክሳብ ፍቕሪ ሃገር ዝመጽእ፣ ዓንተወይ ኮከን 1 እውን ርኤ ነይረ ኣብ ሪጋ። ኮከን 1 ኣሎ ዶ ኸውን? ኮከን 1፣ ኮከን 1 እውን ኣብ ሪጋ ርኤ ነይረ። ኣብ ሪጋ ርኤ ነይረ ኮከን 1። የለኻን፣ ፍቕሪ ሃገር የለኻን። እሞ ንጋሻና በዚ ኣጋጣሚ መደብ ናይ ሕቶን መልስን ክንዛዝማ ኢና። ግርማጽዮን ዲኻ? መን ኢኻ ኣብ ሪጋ ጸኒሕካ? ግርማጽዮን? ኣነ ኣለኹ። ኣለኻ ግርማጽዮን። ኦኬ፣ ጎን ግርማጽዮን። ኣነ ክሓቶ ደልየ ነዚ ኣበይ፣ እንታይ ዓብዪ ድዩ ሽማግለ ድዩ? እቲ ስእሊ ሪኤ ኣለኹ፣ ኣቦና እዩ ዝመስል። ዋላ ደሓን ብጻይ ክንብሎ ደኣ፣ ብጻይ ዕባዝጊ። እወ፣ ኣቦኻ እዩ። ኣቦኻ ክኸውን ይኽእል እዩ። ከከም ዕድሜኻ ኣብቲ ስእሊ ርኢኻዮም ኣለኻ፣ ገዲም ተጋዳላይ ኣቦና። ኣብቲ ስእሊስ ኣቦና እዩ ዝመስል። ትሪኦ ከለኻ። ኣነ ሕጂ እንታይ ክብሎ ደልየ ነዚ ሓውናሲ ናይ ኤርትራ ጉዳይ ማለት እዩ። ሽግራትን ኣፈታትሖን እያ ትብል እታ ኣርእስቲ። ሕጂ እቲ ሽግር፣ እቲ ኣብ ዓድና ዘሎ ሽግር፣ ኢሳያስ ኣየምፅኦን፣ ብሓፈሽኡ ብመግዛእቲ ዝፀንሐ ሽግር እዩ። ሕጂ ኢሳያስ ኣፈታትሕኡ ጌጋ መስመር ሒዙ ይኸይድ ኣሎ። ኢሳያስ ንዝቃወሞ ነቲ ፍታሕ ኣሲሩ ኣየውፅኦን እዩ። ሕጅስ ከመይ ኢኻ ትብል ዘለኻ? ኢሳያስ ትመስሎ ሰሪሑ፣ ሓደ ሰብ ከዓ ሓንቲ ትሰርሕ። በቲ ሰብ ሓኒቑ ድዩ ቀቲሉ ናፅነት ትበሃል ነገር መሬት ኣምፂኡ። ሕጂ ኢሳያስ ካብኡ ሓሊፉ እንታይ ክገብር ትፅበዮ? እቲ ንስኻ ከ እንታይ እዩ ተራኻ ሕጂ? ነቲ ኢሳያስ ናፅነት ኣምፂኡ ትካላት ገይሩ ኣሎ። ዝቐትል ድዩ ዝምሕር ብዘይ፣ I don't know። ግን ንስኻ ብኸመይ ኢኻ ንስኻ ክትፈትሖ ትኽእል? እስከ ንገረኒ። ናትካ ኣፈታትሓኻ። እዚኣ ክሓትት ገና። ወዲአ ኣለኹ። ክትጥቀመላ ዲኻ እታ ኣፈታትሓ እንድሕር ነጊርካ ጋሻና? ጋሻና ሰሚዕካዮ? ከም ገለ ዓይነት እዩ ዝመፀና ሓተታት ገዲኡ። ኣነ እንድዕሉ ኣብ መገዲ እንዳኸደ ይመስለኒ እቲ ሕቱ፣ ኣይተረድኣንን። ትካላት ኣቑሙ ኣሎ፣ ነፃነት ገይሩ ኣሎ፣ እስኻ ከ እንታይ ትገብር ትብል እያ መስለኒ። ከምኣ እንተኾይና ምልክት ክገብር ይኽእል እዩ። ፅቡቕ ኣለኻ፣ ፅቡቕ ኣለኻ፣ ከመይ እያ? ኦኬ፣ በል ስማዕ ሕራይ። ብናተይ እምነትን ተረድኦን ብዙሓት ተጋደልቲ ኣብ ህዝባዊ ግንባር ረኺበዮም ከዛርቦም ከለኹ ርኢናዮ ኣይንፈልጥን ኢና ንኢሳያስ ዝብሉ እውን ኣጋጢሞምኒ እዮም። እንተረኣይዎ ከዓ ናይ ገለ ፍልይ ዝበለ ሰዓታት እዩ። እቲ ነፃነት ዘምፀአ እቲ ህዝቢ ኤርትራ ብሓፈሽኡ ደቁ ዝሃበ፣ ንብረቱ ዝኸፈለ፣ መስዋእቲ ዝኸፈለ እምበር ኢሳያስ ኣይኮነን። ኢሳያስ ናይ ታሪኽ ኣጋጣሚ ኮይኑ ኣብ መሪሕነት ብምንባሩ ኤቭሪቲንግ ንሱ ከም ዝገበሮ ኮይኑ ካብ ኢሳያስ ንላዕሊ ኣይ ምዉታት ኣይ ስዉኣት ኮይኖም ዝነብሩ ከም ዘለዉ እውን ንሪኦ ዘለና ሓቂ እዩ። ስለዚ ኢሳያስ ኣምፂእዋ እታ ነፃነት ዝብል ኣተሓሳስባን እምነትን የብለይን። ኢሳያስ ዝገበሮ ትካል ዝበልካዮ፣ ኢሳያስ ዝገበሮ ህዝባዊ ትካል የለን። ክልተ ነገር ኣለዋ። Nation building and state building ዝበሃል ኣሎ። እቲ ትካላት ትብሎ ዘለኻ ኣብ ስቴት ቢልዲንግ ክኸውን ከሎ እሞ ንህዝቢ ዘገልግል ትካል የለን። ብርግጽ ንናቱ ጸጥታዊ ስራሕ ወላ ነቶም ምስኡ ዝሰርሑ ዘለዉ ዝለዓለ ስልጣን ኣለና፣ ሚኒስተራት ኢና ዝብሉ ከይተረፈ ምሽ ሓለውቲ ሰለይቲ ይሰዱ ኣለዉ። እሞ እንታይ ኢሎም፣ እንታይ ገይሮም ፈሊጡ ጽባሕ ንግሆ እንታይ ክገብሮም ከም ዘለዎ ስለ ዝሓስብ እዩ። ትካል ዝበሃል ንኢሳያስ ዘገልግል ናይ ጸጥታ ኣሰራርሓ እንተዘይኮይኑ፣ እቲ ቅኑዕ ኣተሓሳስባ ትካል፣ ንህዝቢ ዘገልግል ትካል ኣብ ቁጠባዊ ትካላት ድዩ፣ ኣብ ማሕበራዊ ትካላት ድዩ፣ ኣብ ትምህርታዊ ትካላት ድዩ? የለን። ንኣብነት ትካላት ክንብል ከለና ኣብ ዝኾነ ናይ ኤውሮጳ ዘለኹም ወላ ኣብ ኣሜሪካ ርእይዎ። ንኣብነት ኣነ ብሆላንድ ኣለኹ። ምርጫ ምስ ገበሩ ነቲ መንግስቲ ዘቕውም፣ እቲ መንግስቲ እንታይ ክኸውን ኣለዎ? 75 ካብ ሚእቲ ናይቶም ኣባላት ፓርላማ ተመሪጾም ዘለዉ ክኸውን ኣለዎ። ከምኡ ስለ ዝኾነ ኮኦሊሽን እዩ ዝፈጥር። ብውሕዱ ናይ ሰለስተ ውድባት፣ ናይ ሰለስተ ፓርትታት ዝተመርጹ ኣባላት ደሚሩ 75 እንተኣኺሉሉ መንግስቲ ይቐውም። እዚ ምውህሃድ እዚ ክገብር 6 ወርሒ ይወስደሉ፣ ሓንሳብ ሓንሳብ ዝያዳ ይወስደሉ። ግን እቲ ናይቲ ሃገር ትካላት ግን ስሩዕ ትካላት ስለ ዝኾነ፣ ንህዝቢ ዘገልግል ቆይሙ ዘሎ ስለ ዝኾነ ይቕጽል እዩ። መንግስቲ ተተኺሉ ዶ፣ እቲ መንግስቲ ዝበሃል ኣሎ ዶ የለን ኣይሓስቡን እውን እዮም። ኣብ ኤርትራ ትካል ዝበሃል ምስ ትእዛዝ ኢሳያስ ዝተተሓሓዘ እዩ። እቲ ትካል ዝበሃል ምስ ናቱ ኣካይዳን ምስ ናቱ ትእዛዝን ዝኸይድ እምበር ብሕጊ ዝተደኮነ ትካል ንህዝቢ ኤርትራ ዘገልግል የለን። ስለዚ እሱ ስለ ዝኾነ እዩ ኸዓ ከምዚ ዓይነት ኣብ እንግድዓ ህዝቢ ሰፊሩ ዘሎ ጉጅለ ከልግስ ኣለዎ። ከልግስ ኣለዎ። ህዝቢ ኸዓ ነፃ ክግደፍ ኣለዎ። ሃገሩ ክመርሕን ክኣልን ይኽእል እዩ። ደቁ ኸዓ ኣለውዎ። ደቁ ኸዓ ንመጻኢ ወለዶታት እንዳሃነጹ ክኸዱ ይኽእሉ እዮም። ዕንቅፋት ዘሎ ግን ኢሳያስን ኣተሓሳስብኡን እዩ። ኣነ ኢሳያስ ከምቲ ገለገለ ዝብልዎ ካብ ትግራይ ስለ ዝውለድ ካብ ገለመለ ኣይኮነን። ኢሳያስ ቂም ኣለዎ ጥራሕ ዘይኮነስ ሕሙም እውን እዩ። ስኪዞፍሬኒክ ዝኾነ፣ ከምዚ ገለ ሰባት ካብ ፓላሶ ንምንታይ ይጸድፉ? ከምኡ ኢሉ ዝእዝዞም ሕማም ስለ ዘሎ እዩ። እዚ ከኣ ሰብ ክቐትል ኢሉ ንሰብ ክቐትል ከም ዝብል ዘሎ ሕማም ሒዙ ኣሎ ማለት እዩ። ናይ ደም ጽምኢ ኣለዎ። ስለዚ ፈጺሙ ንህዝቢ ከገልግል ዝኽእል ትካል ኣይሓዘን። ልዕሊ ኩሉ ኸኣ እዚ ኩሉ እንዳበደሎ ከሎ ህዝቢ ኤርትራ ሕብረተሰብኣዊ ዝምድናታቱ ዝኣስር ኣፋትል በቲኹ ነንሕድሕዱ ክናኸስን ክካሰስን ከም ዝኸውን ዝገበረ ንሱ እዩ። ስለምንታይ? እታ ስልጣኑ ኣብኣ ዝተመርኮሰት ስለ ዝኾነት። ንሳ እንድሕሪ ዘየላ ኮይና ፈራሕ ከኣ ስለ ዝኾነ ቀልጢፉ ጉዳይ ርእዩ ስጉምትታት ይወስድ። ናይ ህዝቢ ርእይቶ ኣይጽበን እዩ። ናይ ህዝቢ ሓሳብ ክምልስ ኢለ ኣይዓጥቕን እዩ። ኣነ ኣበይ ኣለኹ፣ ናተይ ረብሓ ኣበይ ኣላ ጥራሕ እዩ ዝርኢ። ስለዚ ተመሊሰ ኣጠቓሊለ ክብላ ነዚ ነፃነት ዘምፀ እቲ ኩሉ ሂቡ ዝመፀ ህዝቢ ኤርትራ ዘይተሳተፎ ነፃነት ክረጋገፅ ኣይምተኻእለን ነይሩ። ብሙሉእ ልቡ እዩ ተሳቲፎ። ካብ ፀላኢ ይከላኸለሉ፣ ክጠሚ ከሎ ይምግቦ፣ ወላ እንዳታለሎ ከሎ፣ ወላ ንደቁ እንዳኣሰረ እንዳቐተለ ከሎ፣ ወላ ንደቁ ክቐትል ከሎ፣ እዚ ሕማም ኣለዎም፣ ናይዚ ሕማም ኣለዎም እንዳበለ ከሎ ተጸሚሙ፣ እዚ ኩሉ ሓሊፉ እዩ። ካብ ሕጂ ንደሓር ግን ይኣክል። ደቅና ኣብ ሕቑፎና፣ መንእሰያት ኣብ ሕቑፎ ስድርኦም ክኸዱ ኣለዎም። ስለዚ እቲ ትብሎ ዘለኻ ትካል ዝበሃል ግን ንዘረባ ነጺላ ክትከይድ ትኽእል እያ እምበር፣ ትካል ዝበሃል ኣብ ኤርትራ የለን። ንህዝቢ ዘገልግል ትካል። ማይክሮፎን ነጻ። ኦኬ፣ ታንክ ዩ ክቡር ጋሻና። ኣይ ቲንክ ፍቕሪ ሃገር እዩ ነይሩ ኣብ ሪጋ ተመሊሱ ተኾይኑ። ፍቕሪ ሃገር ኣለኻ ዶ? ፍቕሪ ሃገር፣ ፍቕሪ ሃገር፣ ተመሊስካ ተኾንካ፣ ፍቕሪ ሃገር ተዘየለ፣ ናይ ሕቶን ናይ መልስን መደብ እሞ በዚኣ ክንዛዝማ ዶ? ሕቶ እንተዘይብልኩም ኮይኑ፣ እታ ናይ ሕቶን ናይ መልስን መደብ በዚኣ ክንዛዝማ፣ ንክቡር ጋሻና ኣቶ ዑቕባዝጊ ድቡስ፣ እታ ናይ ሕቶ መደባት ዛዚምና፣ ኣብቲ ርእይቶን ለበዋን ክከታተሉና ይኽእሉ እዮም። ከምኡ ዶ ክንገብር ገዛና ምልክት እንተሂብኩምኒ፣ ሕቶ እንድሕር ዛዚምኩም ኮንኩም፣ ሕቶ ኣብዚኣ ዛዚምና ናብ ርእይቶን ለበዋን ክንሰጋገር። ይስማዕ ኣለኹ ዶ? ዋላ እታ ታንክ ናተይ እያ ካልኣይ ግዜ ተስያ። ይስማዕ ኣለኹ። ኦኬ፣ ያ፣ ኦኬ፣ ኣቦና ተኽሉ መሓሪ። እሞ ከምኡ ክንገብር ኢና። ኣይ ቲንክ ሕቶ ተዘይብልኩም ናይ መጠረሽታ ሕቶ ዕድል ምሃብኩም ነይረ። ካብቶም መደኹም ድሕር ኢልኩም ስታይ ዝገበርኩም ዘለኹም። እሞ ክንዛዝም፣ ሕጂ እውን ደጊመ ክቡር ጋሻና ኣቶ ዑቕባዝጊ ድቡስ፣ ብሽመይን ብሽም ኣመሓደርቲ ሕድሪ ጀጋኑናን ብሽም ኩሎም ተኸታተልትና ዕድሜና ኣኽቢርኩም ልዕሊ 3 ሰዓት ሓድሽን እዋናውን ዝኾነ ኣርእስቲ ሒዝኩም መጺኹም። ብዙሕ ፍታሕ፣ ናብ ፍታሕ ዝወስድ ኣርእስቲ እውን ሒዝኩም መጺኹም። በዚ ኣጋጣሚ ሕጂ እውን ደጊምና ከም ገዛ ሕድሪ ጀጋኑና እንዳመስገና፣ ኣብ መንጎ ዝነበረ ተርእዮታት ናይ ተሳተፍቲ ሰሊኾም ዝኣትዉ ጸላእቲ ዝገብርዎ ኣጸያፊ ዝኾነ ጽሑፋት ኣብ ግምት ከየእተና፣ ሓደ ካብቲ መዓልታዊ ዘጋጥመና ኣብዚ ቃልስና እዩ። ንጸለመ ኢልካ ዝኸይድ፣ ንጸለመ መኪትና ከኣ ክንዕወት ኢልና ስለ ንኣምን፣ ኩሉ ዓይነት ኣብ ልዕሌና ዝቐርብ ጸለመታት ተጻዊርና፣ ዋላ ብፍላይ ካብ ተቓለስቲ ከማን፣ ተቓለስቲ ኢና፣ ደለይቲ ፍትሒ ኢና በሃልቲ፣ ክሳብ ኣብዚ ሓንሳእ ሓንሳእ ክንቀትለኩም ኢና ዝብል ቃል ዝጥቀሙ እውን ኣለዉ። ኣይትገደሱሎም ክቡር ጋሻና፣ ሕጂ እውን ኣብ ቃልስኹም ዓወት፣ ኣብ ስራሕኩም ኣሳልጦ፣ ኣብ ናብራኹም ጥዕና፣ ኣብ ህይወትኩም እናተተምነና፣ በዚ ኣጋጣሚ ወዲ ዓደይ ኢኹም፣ ምሳይ ኢኹም ዘለኹም። ምሳይ ብሓንሳእ ኢና ዘለና ኣብ ሆላንድ። ቀጻሊ ካልእ ኣገዳሲ ኣርእስትታት ኣብዚ ገዛ እዚ ከምኡ ኣስተምህሮ ንኽትህቡ፣ ደጊመ ክቡር ጋሻና ኣቶ ዑቕባዝጊ ድቡስ እንዳመስገንኩ፣ ንቐጻሊ ክኾነና ይኽእል እዩ ትብልዎ ኣርእስትታት እንዳተሓጋገዝኩምና፣ ከምዛ ናይ ሎሚ እውን ካልእ ግዜ ግዜኹም ከተሰውኡልና ብትሕትና ንምሕጸን። የቐንየለይ ደጊመ። ቅድሚ ናብ ርእይቶን ለበዋን ምእታውና ግን፣ ካብዚ ዝተላዕለ ሕቶታት ገለ ገለ ተወሳኺ ድልዮ እዩ ዝበልኩሞ ዝሰገርኩሞ ክህሉ ስለ ዝኽእል፣ ንእግሪ መገድኹም ከኣ ነዚ ናይ ይኣክል ተላዒሉ ዘሎ ማዕበል ህዝብና ክትብልዎ ትደልዩ መልእኽቲ እውን እንተለኩም፣ ንዓኹም ክበኩም ቅድሚ ናብ ርእይቶን ለበዋን ንተሳተፍቲ ምሃበይ። ማይክ ንዓኹም። ኣነ መጀመርያ እቲ ኣንተወይ ዝበልክዎ፣ ከምዚ ዓይነት ኣጋጣሚ ግጉይ ድዩ ወይስ ሕማቕ ኣተሓሳስባ ሒዞም ንዝመጹኹም ክተሳስዩን ክተገልግሉን ትፍትኑ ዘለኹም ኣመሓደርቲ ናይዚ ሕድሪ ጀጋኑና፣ ብጣዕሚ እየ ዘድንቐኩም። ወዲ ሰብ ዓቕሙ ውሑድ እዩ። ዓቕሙ ውሑድ ኣብ ዝኾነሉ ግዜ፣ ሕማቕ ዘረባ ክዝረብ ከሎ ንሰብ ከበሳጩ ይኽእል እዩ። ስለዚ እዚ ከምዚ እውን እንዳሃለዎ ከሎ፣ ስቲል ነዚ ቦታ እዚ ክተገልግሉ ኢልኩም ምስራሕኩም ዝምስገን እዩ። ግን ከዓ እንታይ እዩ፣ ንስኻትኩም ገለ እንተኢሎም መቐርሰሚ ተኣሽሙ ኣለኩም። ካልእ፣ እቲ ከምኡ ዝበለ እቲ ዓንተቦይ ስለ ዝፈልጦ እዩ፣ ካበይ ተበጊሳ ስለ ዝፈልጥ እየ ዝተዛረብኩዎ። ካብ ናይ ህግደፍ ወፈራ ዘይኮነስ፣ ካብ ደንበ ፍትሒ ዝበሃል ምዃኑ ስለ ዝፈለጥኩዎ እዩ። ግን ከዓ ኣብ ቅድሚ ኣብ ማይክሮፎን ሒዙ እንተዝወፅእ ንዓይ ደስ ምበለኒ። ፊት ንፊት ክትዘራረብ ከለኻ ዝበለፀ እዩ። ሕጂ ንሕና ድሕሪ ነዊሕ ግዜ ብድምፅና ኢና ነፋልጥ እምበር ገፅ ንገፅ ኣይነፋልጥን ኢና። ግን ንላለ መን መን ምዃኑ ኣብ ከምዚ ዓይነት ማስ ሜድያ ግን ብድሕሪ መጋረጃ ኤቭሪ ሰከንድ ሽሙ እንዳቐየረ መፂኡ ነቲ ዓቕሚ ወዲ ሰብ ማለት ክፀውር ዝኽእል ዓቕሙ ውሑድ ከምዚ ዓይነት ነገር ዝገብሩ ሰባት ስለ ዝገበረ ኣነ ክምልሰሉ ዘለኹ። እታ ዘረባ ከዓ ደጊማ ስለ ትበሃል ኣብ ካልኦት እውን ከም ዘበኣሰት ስለ ዝፈልጥ እየ። ኣባ ኢሳያ ነቲ ሰብና ኣብ ክንዲ እቲ ቁም ነገር ዝኣቱ መኣዝኑ ንኸጥፍእ ኢልካ ዝግበር ኣዘራርባ እዩ። እዚ ከዓ ልሙድ እዩ፣ ዝሓለፍናዮ እዩ። ካልእ ፊት ንፊት ዘይገጥመካ ኣካል ናቱ ጉድለት ከም ዘለዎ እውን ክፈልጥ ስለ ዘይደሊ፣ ካብቲ ዝገበሮ ጉድለት እውን ክሃድም ዝደሊ ግን ከዓ ተሓቢኡ ዝኸይድ እዩ ማለት እዩ። እዚ ፅቡቕ ኣይኮነን ንኹልና። ወላ ነቲ ከምኡ ዝብል ምስኪናይ ከማን ናይ ብሓቂ ሕማቕ እዩ። ኣብ ከምኡ ተሓቢእኻ ከምዚ ናይ ፀወታ ቆልዑ ንሕና ዓቢ ነገር ብዛዕባ ሃገር ንብል፣ ግን ከምኡ ነገር ምግባሩ ፅቡቕ ኣይኮነን። ስለዚ ንስኻትኩም ከማን ነዚ ትፀርዎ ኣለኹም ማለት እዩ። ካብኡ ሓሊፉ ብዛዕባ እዚ ናይ ሕጂ ኣብዚ እዋን እዚ ተላዒሉ ዘሎ ይኣክል ዝብል ንሱ እዩ ድሌትና ነይሩ። ካብ መጀመርያ እውን እቲ ህዝቢ ይኣክል ኢሉ ክለዓል ከሎ፣ ይኣክል ኢሉ ንቓልሲ ክሳተፍ ከሎ ኣብ ዝተፈላለየ መድረኻት ኣብ ሰውራ ኤርትራ ተራእዩ እዩ። ኣብ ከባቢ 75 ኩሉ መንእሰይ ይኣክል እዚ መግዛእቲ ናይ ኢትዮጵያ ኣይንፀሮና ካብ ሕጂ ንላዕሊ ኢሉ እዩ ናብ ሜዳ ፈሲሱ ማለት እዩ። እሱ ከዓ ሓደ ናይ ይኣክል እዩ። እዚ እዩ ዝመስል ኣብ ደገ ኮይና ብፍሉይ ኩነታት ስለ ዝኾነ እምበር ይኣክል ኢሉ ንናቱ ንሃገሩን ንህዝቡን ጠጠው ዝብል ካብዚ ንላዕሊ ኖብል ስራሕ የለን። ንነፍስኻ ንውልቅኻ ዘይኮነስ ንሃገርካን ንህዝብኻን ኢልካ ክትቃለስ ምፅዓር ክብሪ ዝህብ እዩ። እታ ሞት እንተኾነ ኣይትተርፍን እያ። ዝኾነ ግዜ ሰብ ከያዳ እዩ፣ ሓላፋ እዩ። እቲ ታሪክ ግን ይተርፍ። ኣትሊስት ህዝብና ኣብ ሃገሩ ይኸውን። ከምዚ ሕጂ ዘለናዮ ግን ህዝብና ኣብ ቅድሚ ዓይንና ዝወለድናዮም መንእሰያት ቆልዑ ሃገር ገዲፎም ክወፁ ከለዉ ካብዚ ዝኸፍእ የለን። ሓንቲ ነገር ክትገብሮ ዘይትኽእል፣ ዓንተወይ ይጥቀስ ነይሩ። ኣብ ሊብያ ከምዚ ይኾኑ ኣለዉ ይበሃል ነይሩ። ሓንቲ ነገር ክትገብር ኣይትኽእልን። እዚ ኸዓ ዝያዳ ቃንዛ ዝገብረልካ እዩ። ገለ ኮይኖም ምስኪን ንዓድኹም ተመለሱ ተባሂሉ ሃገር ተዝህልዎም ንዓዶም ምኸዱ። ኣበይ ደኣ ኣሎ እቲ ዲፕሎማሲ? እታ ሃገር እኮ እቲ ናቱ ዝውክሎ ኣብኡ ከይዱ እዚኦም ናተዮም ኢሉ ክወስደሉ ዝኽእል ኩነታት እውን ይፍጠር እዩ። ምስቲ ኩሉ ጉድለታቱ ኣብይ እኮ ኣብ ዝኾነ ዓዲ እንዳኸደ ናቱ ሰብ እዩ የምፅእ ነይሩ በታ ነፋሪቱ ገይሩ። ንሕና ወከልቲ የብልናን። ነብስና ባዕልና ወከልቲ ኮይንና ክንሰርሕ ኣለና። እዚ ናይ ይኣክል ከዓ ክተባዕ ጥራሕ ዘይኮነስ ክንድግፎን ሓሳብና ክንልግሰሉን በብዘለና ይግባኣና። ግን እንዳነፀረ ክኸይድ ከዓ ነተባብዕ። ዝኾነ ይኹን ንጉዳይ ኤርትራ ዘበርክት ከዓ ኣነ በዚ ኣጋጣሚ እዚ ከመስግን ይፈቱ። ብዝተረፈ ተመሊሰ ብዚ ዕድል እዚ ሂብኩምኒ ናተይ ሓሳብ ክገልፅ ዕድል ብምሃብኩም ብጣዕሚ ደስ ይብለኒ። ክብረት ይሃበለይ። የቐንየለይ። ማይክሮፎን ነፃ። የቐንየልና። ደጊምና እውን ሕጂ ክቡር ጋሻና ኣቦና ዑቕባዝጊ ድቡስ፣ ሕጂ እውን ደጊምና ብሽመይን ብሽም ኣመሓደርቲ ሕድሪ ጀጋኑ ነመስግን። የቐንየልና። ኣብ ቀጻሊ ከምዚ ዓይነት ኣስተምህሮታት ሒዝኩም ክትመጹና ከኣ ምስ ሙሉእ ክስታይና ትጽቢት ኣለና። ታንክ ዩ ክቡር ጋሻና። ኣብ ሪጋ ዘለኹም ተሳተፍቲ ናይ ርእይቶን ለበዋን 7 ደቂቕ፣ 8 ደቂቕ እናተጠቀምና ነቲ ብድሕሬና ዘሎ እንዳሃብና ክንከይድ ንኽእል ኢና ሪጋ። ታንክ ዩ። ቤቶፍን መጺኻ ኣለኻ መስለኒ፣ 25። ቤቶፍን ማይክ ሒዝካዮ ኣለኻ። ቤቶፍን ትሰምዓኒ ኣለኻ? ትሰምዓኒ ኣለኻ ቤቶፍን? የቐንየልና ክቡር ጋሻና። ተዓብየኩም እንድሕር ኣላ ኮይና፣ ያ ጀማዓ፣ ከምቲ ኩሉ ሻዕ ትፈልጥዋ፣ ቀይሕ እንድሕር ውዒሉኩም፣ ከም ገለ ትዕንቅፍ እያ ከነልዕሎ ከለና ናይ ኩሉ ሰብ ካርታታት። ወጺኹም ተኣቲኹም ትሕግዘኩም እያ። ውጽእ ኢልኩም እንድሕር ኣቲኹም። ውጽእ ኢልኩም እተው፣ ክትሕግዘኩም እያ። ቤቶፍን ግን ሒዝካያ ኣለኻ ማይክ። ቤቶፍን። ተዘይተጋግየ ቤቶፍን ትርእይዎ ኣለኹም ዶ? ዋላ ኣይተረድኦን ኣሎ ማይክ፣ ጸቒጥዋ እዩ ውዒሉ መስለኒ ቀይሕ ከለዎ። ኣይፈለጠን ሕጂ እሳ ከም ዝነጠረት። ኦኬ። ቤቶፍን ኣለካ ዶ? ሶሪ፣ እወን ሓድነት፣ እወን ሓድነት። የቐንየልና ሓይሊ መንእሰይ ኣለኹ። ሕጽር ዝበለ እየ ክዛረብ ንቕድሚት። ሕጽር ዝበለ እየ ክዛረብ ኣነ። እወን ሓድነት፣ ዳቤትካ መሲሉ። ኣነስ ሕጽር በጸኒሐ። ዝኾነ ኮይኑ የቐንየልና ክቡራትን ክቡራንን ጋሻና ዑቕባዝጊ ድቡስ ብጻየ ሓወይ። የቐንየልና ኣብዚ ምብቃዕኻ። ናይ ብሓቂ ተጻዋርነት ዘለካ ሰብ እንዲኻ። ስለዚ ነቲ ክበሃል ዝነበረ ብጎኒ ዝመጽእ ጠፊእካ ዶ ንስኻ ንባዕልኻ ጽኑዕ ኢኻ፣ ዓቢ መሃሪ ኢኻ። ስለዚ ቀሊል ሰብ ኣይኮንካን እሞ ነዚ ኣይተድህበሉ እየ ክብለካ ዝደሊ። ስለዚ ፈላጢ ኢኻ ዝፈልጠካ። ስለዚ ዑቕባዝጊ ድቡስ ሓወይ ክብል ምምሕዳር 9፣ ከምኡ ኣነ ምምሕዳር 10፣ ኣነ ኸኣ ኣብ 9 ኮይነ። ስለዚ ብኣውራጃ፣ ብሃይማኖት፣ ብገለ ዘይቃለስ ሰብ፣ ስለዚ ዘኽብር ዝያዳ ካብቶም ዘኽብረኒ እዩ። ስለዚ ነዚ ከይገለጽኩዋ ክሓልፍ ኣይደልን እየ። ስለዚ ዝያዳ ድግደሰለይሲ፣ ስለዚ ኣይ ወዲ ዓዱ፣ ወዲ ዓዱ እንታይ እዩ ትገብር? ወዲ ኤርትራ ስለ ዝኾነ ብሓንሳእ ተቓሊስና በዚ እየ ትፈልጦ። ስለዚ ኣጆኻ እየ ክብለካ ዝደሊ። ስለዚ ቀሊል ኣይኮነን ኣባኻ ዝወረደ እውን ኣብቲ ዘለኻዮ ዓዲ ሆላንድ ዝበሃል። ስለዚ ክሳብ ኣብ ንብረትካን ክንደይ ጸገም ረኺብካ ኢኻ። ነዚ ኩሉ ተጻዊርካ ግን ናብ ፍትሓዊ ቃልሲ ገና ደው ኢልካ ስለ ዘለኻ ኣነ ናይ ብሓቂ ጽንዓት እየ ድብለካ። ክቡራት ኣሕዋትን ኣሓትን፣ ስለዚ ንኩልኹም ነዚ ሕድሪ ጀጋኑና ከኣ ከምዚኦም ዝኣመሰሉ ደምጻእኩምልና የቐንየልና። ናይ ብሓቂ ንዘይፈልጦስ ፈልጦ ደኣ ናይ ብሓቂ ነቲ ብሕማቕ ዝጽሕፉ ሕማቕ ዝዛረቡ ግን ከምዚ ዝበለኩም ማለትሲ፣ ክቡራት ኣሕዋት ነለልዮም እሞ ኣለሊና ከኣኒ ናይ ብሓቂ ጽዩፍ ዝኾነ ጽሑፍ ክጽሕፉ ከለዉ ብጣዕሚ ዘገርም እንዲ ግን ኣይለግቦን እዩ። ክቡር ሓወይ ድቡስ ዑቕባዝጊ። ስለዚ የቐንየልና ብጾትና ካብዛ ዓለም ተፈልዮም ኣለዉ እቶም ምሳና ዝቃለሱ ዝነበሩ ኣብ ጽንኩር ኩነታት። ስለዚ እንታይ ማለት እየ ክብል ደልየ፣ እታ ይኣክል ትብልሲ ንባዕሉ ንሱ ይኣክል ትብልሲ ሕራይ ካብ ስቶን ድያ ጀሚራ? እታ ይኣክል ካብ ወክዛግር እያ ጀሚራ፣ ካብ ሳሕል፣ ካብ ሜዳ ናይ ሓርነት ከኣ ኣብ ባርካ ብዘየገድስ እንታይ እዩ ይኣክል እወ ንሓድነት እወ ንስምረት ዝብል እንድዩ ነይሩ። ሓደ ካብኦም እዩ ንሱ ዑቕባዝጊ ድቡስ። ስለዚ እታ ይኣክል ትብል እውን ኣብቲ ውሽጢ ውድብ እንከለና እውን ይኣክል ነቲ ኣመራርሓኹም ዝብል እውን፣ ስለዚ እሱ ዝጭርሖ ንሕና ንጭርሖ ዝነበርና እዩ፣ ንጃህር ኣይኮነን። ስለዚ ይኣክልሲ ሕጂ ኣይኮነን ጀሚሩ እሞ የቐንየለይ፣ እዚ እየ ክብል ደልየ። ስለዚ ሰላም በለለይ፣ ንራኸብ ንኸውን ኣብ ቀረባ ግዜ። የቐንየለይ ድቡስ፣ ሰላም በለለይ ኢኻ ንስድራኻ። ማይክ ንዓኻትኩም። ታንክ ዩ፣ ታንክ ዩ፣ ታንክ ዩ፣ እወን ሓድነት። ንቕድሚት ኣለኻ ዶ? እወ ኣለኹ። ኦኬ፣ ጎ ኦን፣ ጎ ኦን። ኦኬ። ኣነ እውን ከመስግን እየ። ሓደ ንሕድሪ ጀጋኑና ከምዚ ዝኣመሰሉ ሰባት፣ ገዳይም ተጋደልቲ፣ ውፉያት፣ የሕፍረካ እዩ። ሓደ ሓደ ግዜ ሲ ንዓይ የሕፍረኒ እዩ። ማለት ሲ ንሕና ትምህርትና፣ ሓዳርና፣ ናብራና፣ ስራሕና፣ ገንዘብ እንዳኣከብና ገለ ዓይነት ንብል ከለና፣ እዚኣቶም ተወፍዮም ነዚ ሃገር እዚኣ ነዚ ህዝቢ እዚ ከነድሕን ኢና ኢሎም መዋእሎም ክቃለሱ ጸኒሖም። ስለዚ እቲ ክብሪ ኣብ ቦትኡ ኣሎ። እታ ክብሪ ሲ ኣብ ግምት ከትዋ ኣሎ። ወዲ ቡስ እዚኣ ክትፈልጥዋ ኣለኩም ማለት እዚ ዘሎ ዋላ ተዛረበ ይዛረብ ብዛዕባ ውድባት፣ ብዛዕባ ምግዳሉ፣ ከመይ ተጋዲሉ ወዘተ ዝኣመሰለ ነገራት፣ እታ ክብሪ ግን ኣላትኩም። ምክንያቱ ሓዳርኩም ገዲፍኩም፣ ናብራኩም ገዲፍኩም፣ ትምህርትኩም ገዲፍኩም፣ ስራሕኩም ገዲፍኩም ነዚ ህዝቢ እዚ ከነገልግሎ፣ ነዚ ህዝቢ እዚ ሕጊ ዘለዎ ሃገር ከነምፅኣሉ፣ ስርዓት ሕጊ ዝኸብረሉ፣ ብሕጊ እንምርሓሉ ህዝቢ ስልጣን ክርከብ ኢልኩም ተበጊስኩም፣ ሓዳርኩም ጠንጢንኩም፣ ናብራኩም ጠንጢንኩም፣ ደቅኩም ጠንጢንኩም፣ ስራሕኩም ገዲፍኩም፣ ትምህርቲ ዝነበሮ እውን ትምህርቲ ገዲፉ ኣብ ምግዳል ዝኣተወ እዩ። ስለዚ ኣወዳዲርካ ኣነ ከ እንታይ እየ ገይረ፣ እንታይ ግደ ተፃዊተ ኢሉ ክሓትት ከሎ እቲ ሰብ ኣማዛዚኑ ዓብዪ ዓብዪ ክብሪ ዝግባኣኩም ምዃኑ እዚኣ ኣብ ግምት ከተእትውዋ ኣለኩም ዝብል ግምት ኣለኒ። እዚ ከም ዝፈልጠልኩም እቲ ተቃላሳይ እቲ ኣብ ቃልሲ ኣለኹ፣ ንፍትሒ ይቃለስ ኣለኹ፣ እዛ ሃገር እዚኣ ክትድሕን ኣለዋ፣ እዚ ህዝቢ እዚ ክድሕን ኣለዎ ዝብል እዚ ክብሪ እዚ ከም ዝህበኩም ኣብ ግምት እንተእተኹሞ ዝሓሸ ኮይኑ ይስምዓኒ። ስለዚ ብክልቲኡ ሸነኽ ሓደ ሕድሪ ጀጋኑ ከም ዝኣመሰሉ ሰባት ኣምፂኹም ትምህርቲ ክህቡና፣ ሓበሬታ ክህቡና ምግባርኩም የመስግን። ካልኣይ ከዓ ንወዲ ቡስ ማለት ዋላ ፈለው ገይርካ ካብ መጀመርያ ክጅምር ከሎ ቅድሚ ምምፃእካ ክከታተል ፀኒሐ። ዋላ እቲ ኣገባብ ሜቶዶሎጂ ኣሎ ኖ፣ ክቐርብ እንከሎ ሓደ ሰብ ሲ ከመይ ይቐርብ፣ ከመይ ገይሩ እዩ ከቕርቦ ሓሳቡ፣ ርእይቶታቱ ኢልካ ትብገስ ኢኻ። ስለዚ ኢን ዲቴይል ኢኻ ክተምፅኦ ዘለካ ጀሚርካ እቲ ታሪክ ናይ ኤርትራ ዝበሃል ነገርን ብካልኣይ ሸነኽ ከዓ ምስኡ ኣተሓሒዝካ እቲ ጂኦፖለቲክስ ናይ ኤርትራ ቨሪ ኢምፕረሲቭ ዝኾነ ብሰሓቢ ዝኾነ ኣገባብ ኢኻ ቀሪብካዮ። ስለዚ ኣዝየ እየ ዘመስግነካ። ከመይ ተበጊሱ ናበይ እንታይ እዩ ምዕብልኑ ከተርእየና ፈቲንካ። ንበዓል እቲ ጂኦፖለቲክስ ብከምዚ ዓይነት ኣገባብ ኣቀራርባ ምቕራቡ እቲ ዓቕምታት ኢኻ እናረኣኻዮ ትኸይድ። ስለዚ ቴንክ ዩ ወዲ ቡስ፣ እቲ ኣቀራርባ ኢምፕረሲቭ ነይሩ ንዓይ ብሸነኸይ። ዳሕራይ እቲ ፍትሓት ከተቕርብ ከለኻ ሲምፕሊ ፒክ ኣይገበርካልናን። እዚ እቲ ፍታሕ፣ እዚ እቲ ክግበር ዘለዎ ኣይኮንካን ኢልካና። እንታይ ኢኻ ኣምፂኻ? ሓሳብ ኢኻ ኣምፂኻ። ዝተፈላለዩ ሓሳባት ከተቕርብ ፈቲንካ። እዚ እስከ ክትርእይዎ ፈትኑ፣ እዚ እንተረኣናዮ ይሓይሽ፣ እዚ ሕፅረታት ፀኒሕዎ እዩ ነቲ ቃልስና፣ ነዚ ሕፅረታት እዚ ከመይ ክውገድ ከም ዘለዎ፣ እዚ ሕጂ ዝረአ ዘሎ ተርእዮታት እውን ኣብ ዝተፈላለዩ እዋናት ዋላ ፌስቡክ እንዳተንከፍካስ እዚ ይረአ ኣሎ። ስለዚ ነዚ ክውገደሉ ዝኽእል መንገድታት ክረአ ኣለዎ። ሕጂ ኣብ ምንታይ ምኣትኹ ኣነ? ሕፅረታትና ክንርኢ ክንክእል ኣለና። ሕፅረት ናይ ቃልስና ኩላትና ኣብዚ ባህጊ ኣለና። እቲ ባህግና እንታይ እዩ? ከመይ እዛ ሃገር እዚኣ ክትድሕን ኣለዋ? ምክንያቱ ኢሳያስ ጓየ እዩ ዘሎ፣ ጓየ ኣሎ። ዓሰብ ሸይጥዎ ዋላ ሓንቲ ነገር ኣይበልናን። ተኾናቲሩ ተሰማሚዑ ምስ ኢማራትስ ይኸይድ ኣሎ። ሕጂ እውን ፅባሕ ንግሆ ሓይሊ ባሕሪ ምስ ኢትዮጵያ ተሰማሚዑ ሲምፕል ሰራዊት ክኣትዎ እዮም ኣብኡ። ዳሕራይ ንዕሉ ዝሕልዎ ሰባት እውን ከምፅእ ይኸውን እዩ። ክሕልዎም ገለ ኢሉ ሰራዊት እውን ከምፅእ ይኽእል እዩ። ልክዕ ከምቲ ሃይለ ስላሴ መጀመርያ 60ታት ዝገበራ ልክዕ እዛ መንገዲ እዚኣ ይኸዳ ከም ዘሎ እናተረእየ ይኸይድ ኣሎ። ስለዚ እታ ሃገር ኣብ ኣፈርክቡ ኣላ፣ ኣብ ኣፈርክቡ ኣላ። ካብዚ ኣፈርክቡ እዚ ከነድሕን ንኽእል ዲና ኣይንኽእልን ሕቶ እዩ። ሕጂ እዚ ሕቶ እዚ ክንሓትት እንከለና ኩሉ ግዜ ክግበር ዘለዎ ነገራት ኣለዎ ዝብል ግምት ኣለና። ኣነ ውድባትና እቲ ዝቃለስ ዘሎ ይቃለስ ኣለኹ ዝብል ኩሉ ግዜ ሚዛን ክገብር ክኽእል ኣለዎ፣ ገምጋም ክገብር ክኽእል ኣለዎ። ኣነ ዝፈትዎ ነገር ኣለኒ፣ እዚ ስዎት ኣናሊሲስ ዝበሃል። ስዎት ኣናሊሲስ ኣብ ዓበይቲ ኦርጋናይዜሽንስ ዝጥቀምሉ፣ ዓበይቲ ኢንስቲቱሽንስ ዝጥቀምሉ፣ ዓበይቲ ስትራቴጂስ ዝጥቀምሉ ሜቶዶሎጂ እዩ፣ ኣገባብ እዩ። ናትካ ስትሬንግዝ፣ ናትካ ሓያልነት፣ ናትካ ዊክነስ፣ ናትካ ድኻም፣ ናትካ ኦፖርቹኒቲ፣ ናትካ ተኽእሎታት፣ ናትካ መሰናኽሎታት እትርእየሉ እዩ። ስለዚ ሓይልና ኣበይ ኣሎ? እንታይ እዩ እቲ ሓይልና? ከም ተቓለስትስ እንታይ እዩ እቲ ሓይልና? ሃገር ከነድሕን፣ ህዝቢ ከነድሕን ንብል ኣለና። ኣበይ ኣሎ እቲ ሓይልና? ነዚ ሓይሊ እዚ ከነንህሮን ከነማዕብሎን ኢና ክንፍትን ዘለና። ካልኣይ፣ ድኻምና ከሰክፈና የብሉን፣ ከሕፍረና የብሉን። እንታይ እዩ እቲ ድኻምና? ዊክነስ ናትና እንታይ እዩ? እንታይ እዩ እቲ ድኽመትና? እዚአን ክንርኢ ክንክእል ኣለና፣ ሓይልናን ድኻምናን። ሳልሳይ፣ እንታይ ተኽእሎታት ነይርና ነዚ ከነቀላጥፎ ምእንቲ፣ ከነንህሮ፣ ኣክሰለሬት ክንገብሮ፣ ከነንህሮ ምእንትስ እንታይ ኢና ክንገብር ነይርና? እንታይ ተኽእሎታት ነይርና? ነዚ ተኽእሎታት እዚ ዘይመዝመዝናሉ ምኽንያታት እንታይ እዩ? ተኽእሎታትና ክንርኢ ክንክእል ኣለና። እቲ ራብዓይ፣ እንታይ እቲ መሰናኽሎታትና? ሪስክስ እንታይ እዩ? ማለትሲ ዓቕምና ዘይኮነ ክንገብሮ ዘይከኣልና ነገራት እንታይ እዩ? ክመጽእ ይኽእል እዩ። ቀሊል ኣብነት ክጠቅስ ይኽእል እየ። ገንዘብ ክመጽእ ይኽእል እዩ። ኣክቲቭ ዝኾኑ ካድርስ፣ ማለትሲ ኣብ ደገ ዝናጨፉ ቤት ጽሕፈታት ናይቲ ናይ ተቃውሞ ሓይሊ፣ ናይ ተቃውሞ ደንበ፣ ናይ ፍትሒ ሓይሊ ቤት ጽሕፈታት ሃልዩና ክንንቀሳቐሰሉ ንኽእል። ካድራት ሃልዮምና እንውከሰሉ፣ እንታይ ኢና ክንገብር ሕጂ ኸ፣ እንታይ ኢና ክንሰርሕ ዘይምባልና፣ ክንብለሉ ዘይንኽእል ተኽእሎታት ዘይምህላው፣ ዓቕሚ ናይ ገንዘብ ዘይምህላው፣ ሚልዮንስ ሃልይካ ከተወናጭፈሉን ክትንቀሳቐሰሉን ትኽእል ገንዘብ ዘይምህላው፣ እዚ ዓቢ፣ እቲ ትሪት ዝበሃል ነገር እዩ። እቲ መሰናኽል እዩ። እቲ ሽግራትና እዩ። ነዚ ሽግራት እዚ ክንሪኦ ክንክእል ኣለና። ስለዚ ኣይ ቲንክ እተን ውድባትና ይኹን ዋላ ዝኸይድ ዘሎ ምንቅስቃሳት፣ ሕጂ ንይኣክል ዝኸይድ ዘሎ ምንቅስቃሳት፣ ቅድሚኡ ዝተበገሰ ምንቅስቃሳት፣ እዚ ስዎት ኣናሊሲስ ዝበሃል ስትሬንግዝ፣ ኦፖርቹኒቲ ኤንድ ትሪት ክርኢ ክኽእል ኣለዎ። ምክንያቱ ዓንተወይ ትጠቅስ ነርካ፣ ኖ፣ ቬሪ ኢምፖርታንት ዝኾነ ነገራት ትንክፍ ነርካ። ኣበይ እዩ እቲ፣ ኣብ ምንታይ ትንክፍ ነርካ? ትሕቶ ናይ ስለምንታይ እዩ ኣብ ከምዚ ንድሕሪት ገጹ ተጎቲቱ? እቲ ምንቅስቃሳሲ ሓኒኑ ዘይከደ እንታይ እዩ እቲ ምኽንያታት? ቬሪ ኢምፖርታንት ዝኾነ ነገራት ትትንክፍ ነርካ። እዚ ኣብ ሳይኮሎጂ ሲ፣ እዚ ሳይኮሎጂካል ፕሮፋይል ዝበሃል ነገራት ንውልቀ ሰባት እናተንከፍካ ትርኢ ነርካ፣ ብሓፈሽኡ ማለት እዩ። ውልቀ ሰባት ኣብ ሓድሕድካ ምጥርጣር፣ ኣነ ዝበልኩዋ ክትከውን ኣለዋ፣ ኣነ ዝሓሰብኩዋ ክትከይድ ኣለዋ፣ እዚ ካብ ናተይ ሓሳብ ወፃእ ኣሎ ክፃረሮ ኣለኒ፣ እዚ ዘቕርቦ ዘሎ ስለ ዘይቅበሎ ኣነ ከፀልሞ ኣለኒ፣ ካራክተር ኣሳሲኔሽን ትገብር። ሕጂ እዚታት ብተግባር ሃስይዎ፣ ነቲ ቃልስና ሃስይዎ፣ ነተን ውድባት ብሓንሳብ ከይሰርሓ ክገብረን ጸኒሑ። ሕጂ ንባዕሉ እዚ ዊክነስስ ናይቲ ቃልሲ እዩ። ሕጂ እዚ ዊክነስስ እዚ ጨጪሕካ እንተ ደኣ እናፈለጥካዮ ኸይድካ፣ ምፍላጥካ ፍታሕ ከተቕርበሉ ዝቐለለ እናገበረልካ እዩ ዝኸይድ። እዚ ዘይምግባርና ሃስያታት ክፈጥረልና ጸኒሑ። ሕጂ ኣነ ኣብዚ ኣኼባ ናይ ጉባኤ፣ ካልኣይ ጉባኤ ናይ ባይቶ ተሳቲፈ ነይረ ዶ፣ ሓደ ፔፐር ከቕርብ ነይርኒ፣ ኣጋጣሚ ኣብ ስራሕ ስለ ዝነበርኩ ከቕርብ ኣይከኣልኩን። ግን እታ ዝነኣድክዋ ነገር እንተ ነይራ ናብኡ ቅድሚ ነቲ ተኣካባይ ወይ ኣባል ናይቲ ጉባኤ ምምፅኡ እዛ ስዎት ኣናሊሲስ ብተግባር ክገብሮ ክኢሎም። ኣበይ ኣሎ እቲ ሓያል ጎንና፣ ኣበይ ካብና፣ ኣበይ ኣሎ ተኽእሎታትና፣ ኣበይ ኣሎ ፀገማትና ኣናላይስ ክገብሩ ክኢሎም። ሕጂ ኣናሊሲስ ሓደ 18፣ 19 ውድባት ተኣኪበን እዚ ዓይነት ኣናሊሲስ እናገበራ እንተ ደኣ ከይደን፣ ኣትሊስት ኣብዚ ሞት ውለድ ኣሎ፣ ኣብዚ ሕፅረት ዘሎ፣ ኣብዚ ተኽእሎታት ነርና ዘይገበርናዮ፣ ኣብዚ ከዓ ተፃብኦታት ኣለና፣ ከመይ ንሰግሮ ንህዝብና ነማኽር እናተባህለ ክኸይድ ይኽእል እዩ። ስለዚ ኣነ ዝብሎ ኣብዚ ብፍላይ ውድባትና ነዚ ስዎት ኣናሊሲስ ከም ናተን መሳርሒ ገይረን እናወሰድኦ እንተዝኸዳ ኣገዳሲ ኮይኑ ምተሰማዓኒ። ምክንያቱ ነቲ እንብሎ ዘለና ብፍላይ ኣብዚ እዋን እዚ ብሓባር ንሰማማዕ ኣለና። ስለምንታይ ንቃለስ ገዲፍናዮ እኮ ኢና። ስለምንታይ ንቃለስ ኦልሞስት እዚ ገዛ ዘሎ ርዱእ ነገር ወሲድዎ እዩ። ፀላኢ ኣለና ኣብቲ ሃገርና፣ ነዚ ፀላኢ እዚ ከነባርሮ ክንክእል ኣለና። ውዱእ ገይርዎ ኣሎ። እንታይ እሞ ክንገብር ኣለና? ኣይ ቲንክ ኩሉ ውዱእ ገይርዎ እዩ፣ ውዱእ ገይርዎ እዩ። ተጠርኒፍና ብሓባር ኮይና ክንቃለስ ኣለና እዩ። ድሕሪኡ እቲ ሳልሳይ ሕቶ ዝመፅእ ከመይ ንጠርነፍ እያ ትብል። ከመይ ንጠርነፍ? ነዚኣ ፎርሙላ ከምፅእ ዝኽእል ሰባት የለን። ስለዚ ዝተፈላለየ ሓሳባት ካብ ዝተፈላለያ ሲቪካዊ ማሕበራት ድየን፣ ካብ ዝተፈላለዩ ምሁራት ድዮም፣ ካብ ዝተፈላለዩ ንሰብኣዊ መሰል ዝቃለሱ ድዮም ሓሳብ ክመፅእ ፈቲኑ። እዚ ሕጂ መጨረሻ ዝረኣናዮ ከዓ ይከኣል ይኣክል ዝበሃል ነገራት ይኣክል ዝበሃል ሓሳብ መፂኡ። እታ ወዲ ከም ዝገለፆ ባዕሉ እቲ ዳዋ ከም ዝገለፆ ሲ ኣማኑኤል ዳዋ ከም ዝገለፆስ ኣነ ንካልእ ኣይኮንኩን ጥራይ ፍርሒ ቀንጢጡ ሰብ ፍርሒ ቀንጢጡ ኢሉ ክዛረብ ነብሱ ኣርእዩ ኣነ ዝኣመሰልኩ እየ፣ ኣነ ብርሃነ ኪዳነ ጃለ ዝተባሃልኩ እየ ይኣክል እብል ኣለኹ ንከምዚ ኢሉ ክቐርብ ከም ዘለዎ ምግባር ኢሉ። ሕጂ እዚ ፍርሒ ይቕንጠጥ ኣሎ። ኢናዮም ከዓ ሰብኡት፣ ዓበይቲ ሰብኡት፣ ዓበይቲ ኣንስቲ ንሕና ተጋጊና ክንከይድ ፀኒሕና፣ ብላይንድሊ ብዑ ዝበለና ክንገብር ፀኒሕና፣ ክንሰምዖ ፀኒሕና፣ ክንሰርሕ ፀኒሕና። ሕጂ ግን ጌጋና ኣሚንና ኣብ ጎኒ ደለይቲ ፍትሒ እናመፀና ንኸይድ ኣለና ይብሉ ኣለዉ። ሕጂ ነዚኦም እንታይ እዮም ዝገብሩ ዘለዉ እንተ ደኣ ኢሎም፣ ወይ ደኣ ሳይንቲፊካሊ ኣይቀርብዎን ዘለዉ እምበር ናቶም ፐርሰናል ዝኾነ ነፍሲ ወከፎም ናቶም ስዎት ኣናሊሲስ ዝገብሩ ኣለዉ። ፐርሰናሊ ስዎት ኣናሊሲስ ዝገብር ኣሎ። ሓያል ጎነይ ነዚ ስርዓት እዚ ክቕልብ ፀኒሐ፣ 2% ክኸፍል ፀኒሐ፣ ንዓደይ ይኸይድ ኣለኹ እናበልኩ ገለ ትካላት ክገብር ፀኒሐ፣ ገዛ ክሰርሕ ፀኒሐ፣ ጥቕምታተይ ናተይ ጥቕሚ ጥራይ ክርኢ ፀኒሐ ኢሎም እንደገና ተመሊሶም ድኽመታተይ ከ ንህዝበይ ሃስየዮ፣ ነቲ ቃልሲ ክሃስዮ ፀኒሐ፣ ንደለይቲ ፍትሒ ዓጋመ ወያነ ወዘተ እናበልኩ ክፃረፍ ፀኒሐ፣ ካብ ሰበይ ካብ ኣሕዋተይ ክፍለ ፀኒሐ። ሕጂ ግን ንእረም ኣለና፣ ይቕረ ግበሩልና ኢሎም ዓበይቲ ሰብኡት ክዛረቡ ኣብ ቲቪ ኣብ ሬድዮ ንሪኦም ኣለና። ሕጂ ነዚ ኢንከሬጅ ኢና ክንገብሮ ዘለና። ኢንከሬጅ ክንገብር እንተኮይና፣ ነዚ ከነተባብዕ እንተኮይና ግን ነብስና እውን ክንመዝና ክንክእል ኣለና። ከም ውልቀ ሰባት፣ ከም ውድብ፣ ከም ጉጅለ፣ ከም ምንቅስቃስ ኣሎ፣ ከም ሓደ ውልቀ ሰብ እንዳመዘና ክንከይድ ንኽእል ኣለና። ስለዚ ኣነ ብርእይቶይ ዝብሎ ከምዚ ከተቕርበልና ፀናሕካ እቲ ገምጋማት ንዓይ ቨሪ ኢንተረስቲንግ ኢምፕረሲቭ ነይሩ። እዚ እቲ ሽግርና ፀኒሑ ኣብ ውሽጥና እተን ውድባት ብሓባር ኮይና ንኸይትሰርሕ ሲ እዚ ሽግራት እዚ ፀኒሕና ኢልካ ዘቕረብካዮ ቨሪ ኢምፕረሲቭ ነይሩ። ኔልና ወዲ ድቡስ ከምዚ ዓይነት ካብ ካልኦት ኣባላት መሪሕነት ናይ ውድባት ገለ እውን ክመፀና ትፅቢታት ኣለና። እወ ፅቡቅ። ስለዚ ተሰማሚዕና ኣለና። ቴንክ ዩ፣ ናይ ብሓቂ የቐንየልና። ፅቡቅ ምሸት ካምሲና ሕድሪ ጀጋኑ። ከምዚ ዓይነት ሰባት እናምፃኹም እንተ ደኣ ከተዘራርቡ ኮይልኩም ወይ ደኣ ኣብቲ ሕቶታት ከነቕርብ ከለና ኣሕፅሮ ገለ ትብሉና ኮንኩም። ምክንያቱ ኩሉ ግዜ ሕቶ ከተቕርብ ከለኻ ሕድሪ ጀጋኑ ክብለኩም ደሊ። ኣነ ሕቶ ክሓትት ከለኹ ሲ ቁሩብ ከብርሃሉ ኣለኒ። ነቲ ሰብ ሲ እንታይ እየ ክብል ደልየ፣ እንታይ እየ ክሓትት ደልየ ቁሩብ ከብርህ ዕድላት እንተሃብኩምና። ንኣብነት ኣብታ መጀመርያ ካልኣይ ግዜ ክሓትት ከለኹ ዝተፈላለየ ነይሩ። ቀዳማይ ግዜ ክሓትት ከለኹ ኣሕፅሮ፣ ሓፂር ሕቶ ጥራይ ኣቕርብ ገለ ስለ ትብሉና የሸግረካ እዩ። ስለዚ ቁሩብ ድሕረ ባይታ ናይታ ሕቶኻ ከተቕርብ ዕድል እንተሃብኩምን ኣገዳሲ ኮይኑ ዝሰምዓኒ። እዚኣ ንእሽተይ ነቐፌታ እያ። ቴንክ ዩ።